ግዜ ዓመት መጸ ኣቡነ ኣንበስ ኣብ ቅንያት ጽቡቕ ፋል ማለት ቅንያት ሃንሰ መስቀል እዩ ዝካየድ። ኣብዚ በዓል ኣቕሽሽቲ ሙሉእ ለይቲ ዋዜማ ከብጽሑ ይሓድሩ። ኩሎም ነጋድያን ዝበሃላዊ ፌስቲቫል ምስ ተኣኻኸቡ ድማ ክሳብ ፍርቂ መዓልቲ ጸሎት ክገብሩ ይውዕሉ። እዚ ኣብ ንኡስ ዞባ ሰንዓፈ ዓመት ዓመት ዝእንገድ ፌስቲቫል ስመጃና ፍልይ ዝበለ መልክዕን ኣገባብን ሒዙ እዩ ዝበዓል። ንፃወት እሞ ንተሓዋወስ ዘመን ክምለስ። ንፃወት እሞ ንተሓዋወስ ዘመን ክምለስ። ኣውላድን ኣዴታትን ኣሸንዳ ማለት ኣውላድ ኣቡነ ኣንበስ ብዝተፈላለዩ ባህላዊ መጋየፂታት ወይ ስልማት ማለት በናጅር ናይ ኢድ፣ ዕንቁ ባይረ፣ ጽሩራ፣ ወለባ፣ ሚለን፣ ኣምባር፣ ማዕተብ ሃሪ ብምግባር ሓድሽ ቁኖ ብምቑናን ሕዛብ ብምግዛእ ኣዕንተን ብኩሕሊ ምሕሊ ብምኹሓል ሓድሽ ክዳን ብምግዛእ ብጥዑም ሽታ ዘለዎም ጨናታት መሮር ከም ገልገለ መስቀለ፣ ጨና ርሓን፣ ቆጽሊ ሕዮባ፣ ጨና ኣዳም፣ ሽላን፣ ጮመር ኣብ ገንበረን ጉንዲ እዝነንን ጸጉረንን ብምሽላም ጸሓይ በርቂ መሲለን ይረኣያ። ብሕልፊ ከበሮ ሒዘን ምስ ድሙቕ ፍሽኽታ ዓጠጥ ክብላ ከለዋ ንመልክዕ እዛ ምድሪ ኢለን ዝተፈጥራ ኮይኑ ይስምዓካ። ምስቲ ስሙር ጥበብ ደርፊ ጣቕዒተንን ወለሽለሸንን ምግራም ኣድናቖትካ ከይወዳእካ እቲ ሕልሚ ኸውታ ዝጥዕም ሰላቢ ዜምአን ኣኳሊሙ ንልብኻ ጥዋዕ የብላ። ከይተረዳእካ ብሽኩሽኳ ኣድናቖት ናብ ዛራ ጥበባተን ሸለውለው ትብል። ኮታ ብግዳማዊ ጽባቐ ትርኢተንን ጸባ ኣስናነንን ዕዝር ክትብል ግዜ ኣይወስደልካን። ብፍሽኽታ ዝዓንበበ ገጸን ብዕምባባታት መስከረም ዘብለጭለጨ ነፍሰንን ብፍጹም መዳርግቲ ኣይትረኽበሉን። እዚ ያታውን ሃይማኖታውን በዓል እዚ ክበዓል ካብ ዝጅምር ናይ ነዊሕ ዓመታት ዕድመ ከም ዘለዎ ይፍለጥ። ዝና እዚ ምቁር ፌስቲቫል ካብ ንኡስ ዞባ ሰንዓፈ ሓሊፉ ካብ ውሽጢ ሃገርን ወጻእን ዝመጹ ነጋድያን ስለ ዝሳተፍዎ ክቡርን ኣገዳስን ፌስቲቫል ይገብሮ። ዓመት መጸ ድማ ብኣሽሓት ዝቑጸር ህዝቢ ናብዚ ቦታ ይውሕዝ። ናቱ ሃይማኖታዊ ታሪኽን ኣመጻጽኣን ማለት ድሕረ ባይታን እኳ እንተሃለዎ፣ ህዝቢ ስመጃና ንቅዱስ በዓል ደብሪ ኣቡነ ኣንበስ ከብዕሎ ካብ ዝጅምር መዋእል ኣለዎ። ህዝቢ እዚ ከባቢ ባህሉን ክብርታት ወግዕታቱን ዓቂቡ ዝጓዓዝ ህዝቢ ብምዃኑ ከም ቅርሲ ኮይኑ ካብ ወለዶ ናብ ወለዶ ይሰጋገር ኣሎ። ከም ዘለዎ ድማ ላህመት ጣዕሚ መቐረት ጥበባቱ ከየጉደለ ናብ ንኣሽቱ ወለዶ ብዕሊ የሰጋግሮ ኣሎ። ምስ ቅንያት ሃንሰ መስቀልን ኣውደ ዓመትን ተኣሳሲሩ ስለ ዝካየድ ድማ ልዕሊ ኩሉ ሕብራዊ ይገብሮ። ምኽንያቱ ኣውላድ ይኹና ኣወዳት እዚ ቅንያት እዚ ምስ ጽቡቕ ሕብርን ተስፋን እዛ ወቕቲ ንበዓል ኣቡነ ኣንበስ ብሃንቀውታ ስለ ዝጽበይዋ ሓያል ቅድመ ምድላዋት እዩ ዝግበረላ። ኣውላድ ብሳሙንቲ እኳ ኣብ ሸኻታትን ሩባታትን እናወረዳ ኣብ ትሕጸባ ዶ ዝብል ወግዒ ስለ ዝቕንያ ብኣእምሮን ብግዳማዊ ትርኢተንን መሰጥቲ ኮይነን እየን ነዚ ቅዱስ በዓል ዝጽበያን ሎሚ ዶ ጽባሕ እናበላ ድማ መዓልታት ክጽብጽባ ዝቕንያን። ካብ ማርያን መስቀል ሓፀን ኣውላድ ኣሸንዳ ጠቕሊለን ኣብ ጸወታን ጓይላን እየን ዝቕንያ። ምኽንያቱ ናጽነተን ዝእውጃሉ ወርሓት ዝላን ጽባቐታትን ስለ ዝኾነ። ብሓፈሻ ኣብዛ ቅንያት እዚኣ ኣብ ክሳደን፣ ገንበረን፣ ኣእዳወን ዝስለምኦ ጎባጉብ፣ ዝብጦ፣ በናጅር፣ ዕንቆታት ገንበር፣ ክሳድን ኣእዳውን ኣእጋርን ተሸላሊመን ብተፈጥሮኣዊ ዕምባባታት ዓንቢበን ካብቲ ንቡር መልክዐን ለዊጠን ስለ ዘደናግረን ስለ ዝረኣያን ነቲ ጓል ኣቡነ ኣንበስ ርኢኻ ኣይትተሓጸ፣ ሎሚ ወርቂ ንጽባሕ ፈሲ ኣድጊ ዝብል ባዕለን ዝሃደምኦ ጥዑም ደርፊ ከዘኻኽረኻ ግድነት ይኸውን። ነዚ ፌስቲቫል እዚ ዝጻወትኦ ዓድታት ስመጃና ብዙሓት እኳ እንተኾና፣ ንምዝኽኻር ግን ከም ዓቀብ ጎርዞ፣ ጨዓ፣ ክሳድ እምባ፣ ኢሮብ፣ እምባላኻ ወዘተ ክጥቃስ ይከኣል። ነዚ በዓል ንምድማቕ ድማ ብቕንያቱ በብዓደን ተወዳዲበን ዘለወን ትሕዝቶታት ኣቦታትን ኣዴታትን ኣጉባዝን ኣውላድን ኣሰሊፈን ባህላዊ መሳርሒታተን ዓጢቐን ናብ ቅርዓት ኣቡነ ኣንበስ ብሰሓቢ ጭፈራን ሆይ ሆይታን ይኣትዋ። ኣየነይቲ ዓዲ ጽቡቕ ምርኢት ብምርኣይ በለጸት ድማ መንፈሳውን ባህላውን ውድድር ሒዙ ይካየድ። ኣንቲ ጋመየ ምሳኺ መዓለየ ምሳኺ፣ ኣንቲ ጋመየ ምሳኺ መዓለየ ምሳኺ፣ እወ ጋመየ ምሳኺ መዓለየ ምሳኺ፣ ኣንቲ ጋመየ ምሳኺ መዓለየ ምሳኺ፣ ጋመየ ሸጥ መዓንጣኺ ኣብ ውሻጠ ዝዓበኺ፣ ጋመየ ሸጥ መዓንጣኺ ኣብ ውሻጠ ዝዓበኺ፣ ጋመየ ሸጥ መዓንጣኺ። ከባቢ ሰዓት 2 ናይ ድሕሪ ቀትሪ ምስ ኮነ፣ ደቂ ተባዕትዮ ኣባትሮምን ባህላዊ ዕጥቆምን ገቲሮም፣ ቀቅድሚተን ወርሒ ጥሪ ዝመስላ ጎራዙት ደቂ ዓዶም፣ "ስቦ ለጋም ስቦ፣ ሓሓ ለጋም ስቦ፣ ኣበይ ዓድኻ እንተበሉኻ፣ ኣብ ስመጃና ኣሳሪ ኣርሓ፣ ወዲ ዓደየ ጓዝምዶ ጓዝምዶ፣ ዕጣቓይ ነብሪ ክሰምዑኻ ማዕዶ፣ ዓመት ንዓመታ ይድገመና" ብምባል እናፋለዩ ብፍጡን ጉያን ሓባራዊ ስሙርን ዕሙርን ድምጺ እናተቋጻጸዩ ብዝተፈላለየ መኣዝን ናብ ደብሪ ኣቡነ ኣንበስ ይኣትዉ። ዝገብርዎ ምንቅስቓሳት ድማ ካብቲ ኣብ ቅርዓት ኤክስፖ ዝእንገድ ውድድር ያታዊ ትልሂት ዞባታት ፈሊኻ ብፍጹም ኣይረኣን። ኣብ ሸለሎ ዲኻ ዓቢኺ ጸሓይ ምርኣያ ፍጹም ዝኣበኺ። ኣብ ሸለሎ ዲኻ ዓቢኺ ጸሓይ ምርኣያ ፍጹም ዝኣበኺ። እቲ ጸወታታት ብቐንዱ ዝላን ረስንን ወንን ድምቀትን ስለ ዘለዎ ድማ ሃነን ክትብል ሓባሪ ኣየድልዮን። ቀቅድሚኦም ብዝተሸላለሙ ኣፍራስ ኣምሪሖም ድማ ኣብ ለምለም ሻኻ ጎልጎልቲ ደብሪ ከም ጸባ ዝጸገበ ብተይ ሓምለ ሰነ ይዕንድሩ። በብዓዶም ካብን ናብን ተመጣጢ ዜማ እናስምዑ ኣባትሮም ዊጥ ኣቢሎም ንቐጽረቲ ታሪኻዊ ቤተ ክርስቲያን ደድሕሪቲ ታቦት ብናዕሪት በብዓዶም ይኳለልዎ። መራሕቲ ሃይማኖትን ትምህርቲ ሰንበትን ድማ ቀቅድሚቲ ማዕበላዊ ጨፈራ እዘን ዓድታት ዝተፈላለየ መንፈሳዊ መዝሙርን ማህሌትን እናስምዑን እናሸብሸቡን ጸሎት እቲ በዓል የስምዑ። ብድሕሪ እዚ ምኹላሎም ዝስዕብ ነገር እንተሃልዩ ኸኣ ዓዲ ንዓዲ ዝሓዝዎ ሓድሕድ ኣባትሮም የጋጭዉ። ንገለ ደቓይቕ ድማ ብኸምኡ ትም ኢሉ ይቕጽል። ኣብዚ ናይ ምትህርራም ቅልስ ናይ ኣባትር ፌስቲቫል ርእሱ ተፈጊኡ ዝተሃርመ ሰብ ንሃራሚ ከም ቂምታ ኣይሕዘሉን። እኳ ደኣ እቲ ዝደመየ ከም ዕድለኛ ሕሩይ ወይ ቅዱስ ጸበል በዓል ኣቡነ ኣንበስ ይወስድ። ጸበል በዓል ኣቡነ ኣንበስ ቀሚሱ ተባሂሉ እውን ይዕለለሉ። እዚ ናይ ምትህርራም ልምዲ ግን ኣብዚ እዋን እዚ እናተረፈ ይኸይድ ኣሎ። ኣብ ሸለሎ ዲኻ ዓቢኺ ደጎልኩም ምዝላል ፍጹም ዝኣበኺ። ኣብ ሸለሎ ዲኻ ዓቢኺ ጸሓይ ምርኣያ ፍጹም። ብድሕሪ እዚ እቲ ኩሉ ህዝቢ ብህርፋን ዝጽበዮ ዲቕ ዝበለ ጓይላ ይግበር። እተን ጉጅለታት በብዓደን ክንዲ ብዝሐን ጠቕሊለን ጓይላ ይተኽላ። ዝኾነ ሰብ ድማ ናብ ደስ ዝበሎ ምዉቕ ጓይላ ከይዱ የጣቕዕ፣ ይደርፍ፣ ይለሀ፣ ከበሮ ይሃርም ወይ ይዕዘብ። ኩሉ ኣብዚ ጓይላ ዝግበር ምህራም ከበሮ ይኹን ካልእ ንጥፈታት፣ ጥበባት ጸወታ በዓል ኣቡነ ኣንበስ ብስርዓትን ብኣገባብን እዩ ብማእከልነት ኣባ ጓይላ ዝካየድ። ኣብዚ ዕሙር ጓይላ ዝድረፍ ደርፍታት ኣዝዩ ብዙሕ እኳ እንተኾነ፣ ውሑድ ንምጭላፍ ወዕንበብ ዝበሃል ናይ ሆራን ዝላን ደርፍታት ምጥቃስ ይከኣል። ያሆ ዕንበቦየ ዕንበቦ፣ ያሆ ዕንበቦ፣ ወዕንበብ ዲኖላየ ኣብ ሩባ ክማልኣላየ፣ ወዕንበበይ ዶ ከይዳ ዓዳየ ሓዛለይ ብኽሳዳ፣ ዕንበብ ያዕንቦ ኣውላድየ ዕንቦ፣ ዕንቁይ ኣብ ገንበረየ ዲኖ ኣብ ማእገረየ ኣውላደየ ዕንቦ፣ ዲኖይ ሽራራየ ተሓላልኻ ዕመ፣ ጭራይ ሽራራየ ተሓላሊኻ ዕመ፣ ዕንበብ ከደትየ ዕንበብ ሓዙ ብኽሳዳ፣ ዝለላ እሞ ዝለላ በዓል ኣዲኖይ ወለላ፣ በዓል ሳንዳይ ብርለ ናፊቐክን እንዳኣለ፣ በዓል ሳንዳይ ጎባጉብ ዝለላ እሞ ንዕቁብ፣ ዲኖይ ዶ ዲኖኽኔ ትዕመርየ፣ ዲኖይ ደኣ ጓለይ ትዕመርየ፣ ዲኖይ ዶ ዲኖኽኔ ኣውላደይ ዕንቦየ። ብምባል ኣብቲ ለጥ ዝበለ ክንዲ ቁመት ሰብኣይ ዝበጽሕ ንመርኣዩ ባህ ዘብል ሳዕሪ ሸኻ ኣቡነ ኣንበስ ይወዛወዛ። ጸጸኒሐን ድማ ንቕድሚትን ንድሕሪትን እናተንቀሳቐሳ ምስቲ ኣብ ከበሮ እዝንኻ ስትይትይ ዝብል ጣዕሚ ዜማታት ሰለል ይብላ። ድምጸን ዝሰሓቦም ኣባጽሕ ኣቡነ ኣንበስ ድማ ከም ጽገ ዝረኣየ ንህቢ እናጣቕዑ ኣብ ልዕሊአን መመሊሶም ይዓስሉ። ዝኣገድኦ ጓይላ ድማ መሊሱ ቃል ቃል ክብል ይረአ። እቲ ንግዜ ኣንቢቡ ኣብ ዝተፈላለዩ እዋናት ናይ ምሕዳምን ምግጣምን ድርሰት ክእለትን ጥበብን ዝተዓደለ ህዝቢ ስመጃና ንነገራት ርእይ ኣቢሉ ናይ ምድራስ ብልጫ ኣለዎ። ንግደት ኣቡነ ኣንበስ ከኣ ብጥበብ ዘዕለቕለቐ በዓል ብምዃኑ ዝተፈለየ ይገብሮ። እቲ ኩሉ ግዜ ክሳብ መሬት ጽልግልግ ዝብል ብተኸታታሊ ን5 ሰዓታት ብዘይ ምቁራጽ ዝጽወት በዓል ኣማሲኡ ብኸምዚ ንዓመታ ብሰላም የብጽሓና ብምባል ከይመነውዎ ብምድንፋቕ ይዛዘምዎ። ገለ ካብቲ ኣብቲ ዕለት ብሓደ እናሳዕስዑ ዝደርፍዎ ናብ ሰማይ ዝማጣጠር ደርፍታት እዚ ቅንያት ከኣ፣ ዕምበብ ዕምበቦ ጓል መስቀሌ፣ ኣንታ እዛ ዲኖይ ዲኖይ ማማየ ትጨኑ ሞሞና። ወዕምበብ በላ ኣውላደየ ዕምቦ፣ ኣውላደየ ኪዳ ዕበዳ፣ ኣሸንዳ ከደት ንዓዳ ዝብል ማራኸ ዜማ ይርከቦ። ክትሰምዖ ውዒልካ እንተሓደርካ ፍጹም ኣይምኖን። ያታዊ በዓል ቅዱስ ኣቡነ ኣንበስ ኣብ ቅንያት ደስደስን ሓጎስን ቅንያት ሃንሳ መስቀልን ስለ ዝካየድ ድማ ወሰደ የብሎ።